ሰላም ናይ ዩኒየን ሚድያ ተኸታተልቲ ሎማዓንቲ ከም ትስፍለጥ ንዓኹም የምህሩ ይጠቕሙ እዮም ዝበልኩም ሓሳባት ሒዘልኩም መፂእ ኣለኹ ናይ ሎማዓንቲ ትሕዝቶና ድማ ዝንጅብል ኣብ ሴክስ ሰዓት ዝህበና ጥቕሚ እዩ ዝንጅብል ከም ትስፍለጥ ኣብ ሃገርና ኣብ ሕድሕድ ገዛ ዘለዎ ንጥረ ነገር እዩ እዚ ድማ ከም ፀብሒ መጥዐሚ ወይ ድማ ቫይራል ዝኾኑ ሕማማት መከላኸሊ ንጥቀመሉ ኢና ከም ንሰዓል ገለ ዝዓይነቱ ማለት እዩ እዚ ድማ ሰብ ኣብዝሓ ትኹረት ዘይገብረሉ ነገር ዝንጅብል ኣብ እዋን ሴክስ ብጣዕሚ ዓብዪ ጥቕሚ ኣለዎ እዚ ግን ትኹረት ጌርና ወይ ድማ ኣብዝሓ ብዙሕ ሰብ ዘይፈልጦ እዩ ብዛዕባ ጥቕምታቱና ከመይ ምዃኑ ሓደ ነገራት ክንዘራረብ ኢና ቻናልና ሰብስክራይብ ዘይገበርኩም ሰብስክራይብ ብምግባር ቪድዮ ድማ ላይክ ብምግባር ንጀምሮ ደቂ ተባዕትዮ ዕድመ ብዝወስኹ ቁፅሪ ናይ ደም ዝውውሮም ወይ ድማ ናይ ደም ፍሰቶም እናቐነሰ እዩ ዝኸይድ እዚ ማለት እንድሕር እዚ ደም እዚ ዝውውሮም ዝቐንስ እንተኾይኑ ካብቲ ናይ ቀደም ዝገብርዎ ነበሩ ናይ ሴክስ ቅልጥፍና ይቕንሱ ወይ ድማ ናይ ብልዕቲ ምግታር ይቕንሱ ኣሎ ወይ ድማ ናይ ሴክስ ድሌቶም ወይ ፊሊንግ ይቕንሱ ኣሎ ማለት እዩ ኣብ ደቂ ኣንስትዮ ተመፂና ድማ ኣብ ብልዕተን ዘሎ ፈሳሲ ንክቕንስ ዝገብረን ወይ ድማ ናይ ሴክስ ድሌተን ክቕንስ ወይ ድማ ኣብ እዋን ሴክስ እናገበራ እንዳሃለዋ ድማ ሓያል ቃንዛ የስዕበን እዚ ድማ ኣብ ብልዕተን ዘሎ ፈሳሲ ስለ ዝደርቕ ዘሎ ቃንዛ ንክፈጥረለን እዩ ዝገብረን እዚ ድማ ዕድሜአን ኣብ ዝወስኻ ወይ ድማ ዕድመ ናይ ደፍኣ ክኸዳ ከለዋ ዝፍጠር ነገር እዩ ጠቕላላ ድማ ኣብ ጅንጅብል ዝርከብ ኒውስትሪየንት ዝበሃል ብቐሊሉ እዚ ችግር እዚ ክቐርፎ ይኽእል እዩ ንኣብነት ዝንጅብል ኣብ ምግቢ ሓዊስና ኣብ እንጥቀመሉ ሰዓት ድማ ንደቂ ተባዕትዮ ብልዕቶም ንክግደርን ብልዕቶም ጠንካራ ክኸውንን ብመቕፀል ድማ ኣብ ሴክስ ሰዓት ድማ ቀልጢፎም ንኸየፍሱ ወይ ድማ ኣብቲ ሴክስ ዝገብርሉ ሰዓት ድማ ንክፀንሑ ወይ ድማ እታ ጓል ኣንስተይቲ እስካብ ትውድእ ወይ ድማ ኣፍስካስ እስካብ ትውድእ እኹል ሰዓት ንክፀንሑ ይገብሮም እዩ እዚ ዝገብረሉ ምክንያት ድማ ዝንጅብል ኣብ እንጥቀመሉ ሰዓት ናይ ደም ፍሰትና ኣብ ይውስኽ ወይ ድማ ንክቀላጠፍ ስለ ዝገብሮ እዩ ቴስቶስትሮን ሆርሞን እዩ እዚ ዝፍለጥ ናይ ደቂ ተባዕትዮ ሆርሞን እናተባህለ ብኣብዝሓ ዝፍለጥ እዩ እዚ ሆርሞን እዚ ፆታዊ ርክብ ብልዕቲ ናይ ምግታር ሴክስ እርካታ ዝተተሓሓዘ ሆርሞን እዩ እዚ ሆርሞን ብበዝሒ ኣብ ዝፍጠረሉ ሰዓት ድማ ኣብ እዋን ሴክስ ቀልጢፍና ንኸይነፍስስ ወይ ድማ እንታ ጓል ኣንስተይቲ ወዲኣ እስካብ ትፍስስ ንሕና ኣብቲ ስሜት እሱ ከይወዳእና ከይፍስስና ንክንፀንሕ ብልዕትና ድማ ተገቲሩ ብፓወርና ብሓይሊ ንክግተር ወይ ድማ ፊዚካል ንክውስኽ ይገብረልና እዩ ነዚ ሆርሞን እዚ ንክፍጠር ዝገብሮ ድማ ዝንጅብል እዩ እዚ ጅንጅብል ካብቲ ጅንጅብል ንረኽቦ ንጥረ ነገር ነቲ ናይ ወዲ ተባዕታይ ሆርሞን ንክቀላጠፍን ኣክቲቭ ንክኾን እዩ ዝገብሮ እና ዝንጅብል ዓብዪ ጥቕሚ እኒአዎ ማለት እዩ ደቂ ኣንስትዮ ድማ ዝተፈላለዩ ጥቕምታት ኣለዎም ከምቲ ዓንተዎ ዝበልናዮም ናይ ደቂ ተባዕትዮ ቴስቶስትሮን ሆርሞን ኢልና ነርና ኣብ ደቂ ኣንስትዮ ዝርከብ ሆርሞን ድማ ስትሬጅን ሆርሞን ዝበሃልኒ እዚ ንደቂ ኣንስትዮ ዝጠቕመን ድማ እዚ ሆርሞን እዚ ኣብ ናይ ብልዕተን ዘሎ ቅብኣት ንክውስኽና ናይ ሴክስ ድሌተን ኮንትሮል ንክኸውን እዩ ዝጠቕመን እዚ ነገር እዚ ብቐሊሉ ካብ ጅንጅብል ንረኽቦ ንጥረ ነገር ነዚ ፍሰት እዚ ወይ ድማ ነዚ ሆርሞን እዚ ከስተኻኽለልና ወይ ድማ ብበዝሒ ንክፍጠር ኣብ ሰውነትና ይገብረልና እዩ ንኣብነት ሓንቲ ጓል ኣንስተይቲ ናይ ሴክስ ድሌት ብውሽጣ እናሃለዋ እንድሕር ኣብ ሴክስ ሰዓት ናይ ቅብኣት እሱ ተደሪቑ ወይ ድማ ብልዕታ ዝርከብ ቅብኣት እንድሕር ብበዝሒ ተዘይሃልይዋ ኣብቲ ሴክስ ዝገብረሉ ሰዓት ናይ ብልዕታ ድርቀት ስለ ዘጋጠማ ናይ ወዲ ተባዕታይ ብልዕታ ክኣትዋ ከሎ ቃንዛ ይስምዓ እና ቃንዛ ክትቆፃፀር ተዘይኽኢላ ካብቲ ስምዒት ክትወፅእ ወይ ድማ ቃንዛ እናተሰምዓና ኣሎ ክትጉዳእ ስለትኽእል እና እዚ ሆርሞን እዚ ኣብ ከባቢና ብዘሎ ብዝንጅብል ዝተባሃለ ተኽሊ ክፍታሕ ስለ ዝኽእል ናብ ካሊእ ናብ ሕክምና ከይኸድና በዚ ቀሊል ነገር ክንፈትሖ ንኽእል ኢና ብጣዕሚ ዝገርም ነገር ድማ ኣብ ውጭ ዓዲ ኣብዝሓ ኣውሮፓ ሃድታት እዚ ዝንጅብል እዚ ብዘይቲ መልክዕ ብምግባር ናይ ስንፈት ወሲብ ንዘለዎም ችግር ዘለዎም ደቂ ተባዕትዮ ይኹን ደቂ ኣንስትዮ መድሓኒት ተባሂሉ ይሽየጥ እዩ እና ብክባር ዋጋ ይሽየጥ እና እዚ ነገር እዚ ኣብ ቀረባናና ኣብ ገዛና እናሃለወ ክንጥቀመሉ ይግበአና ምክንያቱ ሓደ ሰባት ከምዚ ዓይነት ነገር ከጋጥሞም ከሎ ናብ ሴክስ ንኸይኣትዉ ይፈርሑ እዮም ደቂ ኣንስትዮ ይኹን ደቂ ተባዕትዮ ግን ፊሊንግ ወይ ድማ ድሌት እናሃለዎም እና ብቐሊሉ እዚ ዝንጅብል እዚ ብመልክዕ ሻሂ ነገር ድዩ ወይ ድማ ብመልክዕ ምግቢ ኣብ ምግብና ብምእታው ብቐመም ብምግባር ድዩ ክንጥቀመሉ ንኽእል ኢና ካብዚ ነገር ዝውን ድማ ኣብ ሓፂር ሰዓት ለውጢ ክንሪአሉ ንኽእል ኢና እና ፍትዋት ተኸታተልቲ ናይ ሎማዓንቲ ትሕዝቶና እዚ ይመስል ነይሩ ስለ ተኸታተልኩምኒ ብጣዕሚ እየ ዘመስግን